ማማ ሰሚራ መዕየቲ። ኣሰይ ዘንደቀይ። ሒዝና ንበልዕ ኣለና። ጥዑም። ሰላም ሰላም ዝኸበርኩም ተኸታተልቲ፣ እዚ መደብ መኣዛ ፍረ ጻዕሪ እዩ። መኣዛ ፍረ ጻዕሪ ሎሚ ብምኽንያት ዒድ ኣልፈጥር ክንዕይድ ናብ ስድራ ቤት ናስር ኢና መጺና ዘለና። ስድራ ቤት ናስር፣ ኣብዚ ክቡር በዓልኩም ስለ ዝዓደምኩምና ኣዚና ነመስግነኩም። መደብ መኣዛ ፍረ ጻዕሪ ንመላእ ኣመንቲ ምስልምና ኣብ ሙሉእ ዓለም ትርከቡ ርሑስ ዒድ ኣልፈጥር እናበልና ኩሉ ዓም ወንቱም ብኼር ንብለኩም። ኣብ ግዜ ዒድ ከዓ ከምዚ ትርእይዎ ዘለኹም ከረሜለ፣ ፉል፣ ዘቢብ፣ ብሽኮቲ፣ ፍሩታታት ኣለና፣ ኣራንሺ፣ ባናና፣ ዝስተ ከዓ ኣብዓኸ። ዝተፈላለየ ኣቕሪባትልና ኣላ። እዛ ብሽኮቲ ከዓ ካብ ስርናይ እያ ተሰሪሓ፣ ባዕላ እያ ሰሪሓታ ሰሚራ። ሰሚራ፣ ኣዚና ነመስግነኪ እዚ ጌርኪ ብምድላውኪ። ጥዑም ማሻ። ጥዑም ማሻላ። ዒድ ሙባረክ ንመላእ ኣማኒ ምስልምና። በዚ ኣጋጣሚ ብምኽንያት ዒድ ኣልፈጥር ኣብ ገዛ እንዳ ናስር ተረኺብና ኩሉ እዚ ሽሻያት ንቃደሶ ኣለና። ናብ ናይ ትሕዝቶ ክንመጽእ ከለና ግን ቅድሚኡ ናይ ሚኒስትሪ ሕርሻ ቴማ ንምዝኽኻር ውሑስን መኣዛዊ መግብን ንኩሉ ኣብ ኩሉ ብዝብል ከመይ ይመስል ኣብ ኣበዓዕላ ናይ ዒድ ኣልፈጥር ከ ከመይ ዓይነት ኣመጋግባ እዩ ዝኽተል ንዑ ንምርኣይ መብዛሕትኡ እዚ ዝሪኦ ዘለኹ እኳ ናብ ካርቦሃይድሬት ዝተጸግዐ እዩ ዝመስል፣ ግን በብሓደ ክንሪኦ ኣብታ ቅድሚት ደላ ከዓክ እዩ ዝበሃል። መብዛሕትኡ ትሕዝትኡ ፊኖ፣ ሽኮርን ጠስምን እዩ። ጠስሚ ካብ ናይ ተኽሊ ዝመጽእ ጠስሚ እዩ። ኣብቲ ሓደ ክንሪኦ ከለና ናይ ጾም ብሽኮቲ እዩ፣ እቲ እንቃቑሖ እቲ ጸባ ዝወጾ ማለት እዩ ድኾን ደሎ። ካልእ ካብ ተወሳኺ ብስርናይ ተሰርሐ እዩ። ኣብዚ እንድሕር ግድን ክስራሕ ኣለዎ እንድሕር ኢልና እቲ ብሽኮቲ ብዝተኸኣለ መጠን ካብ ስርናይ፣ ካብ ጣፍ ወይ እውን ካብ መሸላ ሕውስዋስ ተተሰርሐ ዝሓሸ እዩ። እንድሕር ኣብ ፊኖ ጥራሕ ምጽቃጥ እንታይ ከምጽኣልና ክእል እዩ? ኩሉ ግዜ እቲ ፊኖ እቲ ብደገ ዝርከብ እቲ ስርናይ ካብ ስርናይ ክንረኽቦ ንኽእል እቲ ቪታሚናት ኩሉ ተኣልዩ እቲ ዘገድሱ ቪታሚን ስለ ዝእለዮ ብመኣዛዊ ትሕዝትኡ ጽዑቕ ኣይኮነን። ሕጂ ተተኻኢሉ ብስርናይ ምስራሕ እዩ። ካልእ እቲ ቅብኣት እዩ። እቲ ቅብኣት ኣየገድስን እዩ ኣየድልይን እዩ ደይኮንና ንብል ዘለና። እቲ ቅብኣት ግን እቲ ዓቐን ኣገዳሲ እዩ። እዚ በጀካ ዝብላዕ ዝስተይ እውን ንሪኦ ኣለና። ኣብዚ ኣብዓኸ ጽቡቕ ነገሩ እንታይ እዩ? ቀዳማይ ነገር ዳርጋ ተመጣጠነ መኣዛዊ ትሕዝቶ እዩ ዘለዎ። እንታይ ኣለዎ? ጸዓት እዩ፣ ምንጪ ጸዓት እዩ፣ ምንጪ ፕሮቲን እዩ። ጽቡቕ ፕሮቲን ካብኡ ክንረክብ ንኽእል ኢና። ብፍላይ ከዓ እቲ ብኡ ደሎ ፕሮቲን ንቪታሚን ንመስርሒ ዝጠቅም ፕሮቲንስ እውን ኣለዎ ማለት እዩ። ተወሳኺ እውን ቁርብተይ ካብ ቁርብተይ ዓቐን እውን እቲ ቅብኣት ኣለዎ ማለት እዩ። ካብኡ ሓሊፍና እቲ ኣብዚ ዘሎ ቪታሚን እንታይ ክሕግዘና ክእል እዩ? ከምቲ ዝበልናዮ ካብቶም መዓልታዊ ክንምገቦም ደለና ዓይነት ቪታሚን ተማይ ድሓቀቕ ስለ ዝኾነ ኣብዓኸ መዓልታዊ ምውሳድ ዓቐኑ ጥራሕ ኣሊና እንተወሰድናዮ ተመራጺ እዩ። ሕራይ በዚ ኣጋጣሚ ከዓ እታ ዓመት ዓመት ኣብ ቴሌቪዥን ትርአ ወይ ከዓ ኣብ ሬድዮ ትስማዕ እታ መርሓባ ቡን ዒድ ትብል ደርፊ በዚ ኣጋጣሚ ከዓ ንእንዳ ናስር ክነጋብዞም። ደስ ይብለና። መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ፣ ዒድና መጻ ጉንሖ በኺሩ። መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ፣ ዒድና መጻ ጉንሖ በኺሩ። ዝኸበርኩም ተኸታተልትና፣ ከምዚ ክትርእዩና ዝጸናሕኩም ድልዋትና በሊዕና ወዲእና። ሕጂ ኸኣ ናብ ቀይሕ ጸብሕን ናብ ቅልዋ ከምኡ እውን ድንሽ ካሮት ዘለዎ ጻዕዳ ጸብሒ ኢና ንምገብ ዘለና። ገና ኣለና፣ ሩዝ ኣለና፣ ሰላጣ ኣለና። ብሕጂ ኣብዚ ንበልዖ ዘለና መግቢ ብዙሕ ዘይቲ ትርኢን ኢኻ፣ ብዙሕ ኣይቀለወቶን፣ ኣዝዩ ውሑድ ዓቐን ስለ ዝተጠቐመት ከኣኒ ቀባእባእ ድብል ነገር የብሉን ኣብዚ ኢድና ማለት እዩ። ስለዚ ንሱ ዝያዳ ንጥዕናና ጠቓሚ እዩ። ብዓቢኡ ክኢላ ናይ ስነ መኣዛ መግቢ ከተብርሆ እያ። ኣዝዩ ጥዑም ዝኾነ መግቢ በሊዕና ኣለና። ንመኣዛዊ ትሕዝትኡን ጥዕናዊ ረብሓታቱን ዝምልከት ከኣ ክኢላ ስነ መኣዛ መግቢ ክትሕብረና እያ። ብሓባር ንከታተል። ከምዛ ንሪኣ ዘለና ብሽኮቲ፣ ተምሪ፣ ዘቢብ ኩሉ ወዲእና ጣብዓ ከሰሲና ናብ መኣዲ ኣቲና ኣለና። ቅድሚ ናብዛ መግቢ ብዛዕባ እዚኣ ምዝራበይ ጾም እዩ ጸኒሑ። ጾመ ሮመዳን ተወዲኡ ናብ ዒድ ኣቲና ኣለና። ናብቲ ንቡር ኣመጋግባ ክንኣቱ ከለና መጀመርታ ኣብቲ ሮመዳን ሙሉእ መዓልቲ ክሳብ ሰዓት ርብዒ ጎደል 7፣ በዚ ናይ ሕጂ ዝነበረ 20 ጎደል ርብዒ ጎደል እዩ ነይሩ። ብድሕሪኡ ናብቲ ንቡር ኣመጋግባ ክንምለስ ከለና ከምቲ ናይ ቅድም ከምቲ ኖርማል ክንጅምሮ የብልናን። እንታይ ማለት እየ? ንጎ ፋዱስ ምሸት ክንበልዕ ኮና ኣኽብድ ክነብል የብልናን። ኣይለመዶን ጸኒሑ። እቲ ንምጥሓን ዝጠቅም ባእታታት ብዙሕ ግዜ ኣብቲ ሰዓታት ናይ ምሸት እምበር ኣብቲ ቀትሪ ንጎ ፋዱስ ክስራሕ ስለ ዘይጸንሐ፣ ሕጂ ሃንደበት እንድሕር ከቢድ መግቢ ተሂብናዮ ናይ ዘይምሕቃቕ መግቢ ከም ምልክታት ናይ ዕግርግር ውጽኣት እውን ከምጽኣልና ስለ ዝኽእል ብዝተኻእለ መጠን ዓቕምና ንእስ ዝበለ መግቢ ካብቲ ኩሉ ግዜ ንበልዖ ኣንኢስና ተተመገብና ይሓይሽ። ሕጂ ብዚ ኣሰራርሓ ከዓ ጽቡቕ ዝረኣኽዎ፣ ዘይቲ ብጣዕሚ ደስ ዝብለካ ብውሑድ ዓቐን እዩ ተሰሪሑ ዘሎ። መብዛሕትእና ክጥዕም ተደሊናዮ ሓደ መግቢ ዘይቲ ወይ ጠስሚ ተበዚሕዎ ጥራሕ እዩ ዝጥዕም ዝመስለና። ኣብዚ ግን እቲ ጸገም እንታይ እዩ? ዘይቲ ወይ ጠስሚ ክነብዝሕ ኮለና ነቲ ካብቲ ካልእ መኣዛታት ክንረኽቦ ንኽእል ጥቕሚ ስለ ዘጉድለልና ብዝተኻእለና ነቲ ዘይቲ ክነጉድሎ ተኽኢልና ነቲ ሽጉርቲ ምስቲ ስጋ ተበሰለ እቲ ካብ ስጋ ነዊሕ ሰዓታት ኣብ ሓዊ ብዝጸንሐ ክስራሕ ወይ ክፍጠር ድኽእል መርዛም ነገር ከጉድለልና ስለ ዝኽእል እቲ ሽጉርቲ ተኽኢልና ምስኡ ተቆለናዮ ዝበለጸ እዩ። ኩሉ እቲ ዝኣትዎ ናብቲ ቀይሕ ጸብሒ ክኣትዎ ዘለዎ ዝበልናዮ ኸኣ ኩሉ ንጥረ ነገራት ከኣ ብሓንሳብ ኣእቲና እቲ ቅብኣት ኣብቲ መወዳእታ ኣልብጥ ኣቢልና ብዙሕ እንተእቲናዮ ከኣ መሊሱ ክስሕቦ ስለ ዝኽእል ቁሩብ ኣልብጥ ኣቢልና እቲ ንጥቀመሉ ዘይቲ ተእተናዮ ከኣ ዝተመረጸ ኣብ ኣጋ መወዳእታ ማለት እዩ። ካልእ እንድሕር እቲ ፕሮቲን ነዊሕ ሰዓታት ኣብ ሓዊ ደብሰልናዮ ክመስለና ይኽእል እንድዩ፣ ካብቲ ዓቐን ንላዕሊ እንድሕር ከይዱ ግን መሊሱ እዩ ዝግርዝም። እዚ ኸኣ እቲ ማዩ ናይቲ ፕሮቲን፣ እቲ ማይን እቲ ፕሮቲንን ለጊቡ ጸኒሑ መሊስካ እንድሕር ሙቐት ተሂብካዮ እቲ ማይ እዩ ዝሃፍፍ። ማይ ተሃፊፉ ኸኣ እቲ ፕሮቲን ምስኡ እቲ ስጋ እንዳደረቐ ክኸይድ ይኽእል እዩ ማለት እዩ። ካልእ ከምዚ ንሪኦ ዘለና ፕሮቲን ኣሎ። እቲ ስጋ ቀንዲ ምንጪ ናይ ፕሮቲን እዩ። ኣሕምልቲ ከም በዓል ሰላጣ ከኣ ንርኢ ኣለና። ድንሽ ቀንዲ ምንጪ ናይ ጸዓትን ናይ ፕሮቲንን ስብሕን እውን ክበና ክእል እዩ ብቁሩብ እቲ ዓቐን። ካልእ ከኣ ብዝተወሳኺ ኣብዚ እንታይ ርእየ ዘለኹ በበይኑ እቲ ዱለት፣ እቲ መዓንጣን እቲ ጨጎራን ንበይኑ፣ እቲ ኩሊት፣ ከብዲ፣ ልቢ ከኣ ንበይኑ ተሰሪሑ ኣሎ። እዚ ጽቡቕ ነገሩ እንታይ እዩ? ካብ ናይ እንስሳታት እቲ ቀንዲ ብማዕድን ይኹን ብቪታሚናት ዝሃብተመ ኣካል ናይ እንስሳ እንታይ ተኢልና እቶም ህዋሳት እዮም። ስለምንታይ ከምዚ ናህና እቲ ዝያዳ ካብቲ ነብስና ክጥቀመሉ ንላዕሊ ዝኽእል ክንወስድ ከለና ኣብቲ ጸላም ከብዲ፣ ኣብቲ ኩሊት ናቲ ማዕድናትን እቲ ቪታሚናት ኣብኡ ስለ ዝቕመጡ ስለ ዝኽዘኑ፣ ከምኡ ኣብቲ ጠለ በጊዕ እውን ኣብኡ ስለ ዝቕመጡ ንዖም ክንምገብ ከለና ዝያዳ እቲ ቪታሚን ኤ ድዩ ቪታሚን ቢ፣ ዲ፣ ኢ፣ ኬ ከኣ ዝያዳ ካብዞም ኣብዚ ዘለዉ ህዋሳት ክንረክብ ንኽእል ኢና። ንብላዕ በል። ዝኸበርኩም ተኸታተልትና፣ ከምዚ ክትርእዩና ዝወዓልኩም፣ ዒድ ብኣዝዩ ደስ ዘብል ባታ ሓጎስን ዝፈጥር ኣብዒልናዮ ውዒልና፣ ምስ ኣዴና፣ ደቅና፣ የሕዋትና፣ ጎረባብትና፣ ምስ ኩሎም ተኣኻኺብና ብጽቡቕ ኣብዒልናዮ። ንስድራ ቤት ናስር ከኣ ደጊመ ደጋጊመ የቐንየልና ይብለኩም። ብሽም መኣዛ ፍረ ጻዕሪ ኣዝየ የመስግነኩም። ንዓመታ ከምዚ እዋን ብሰላም የጽንሓና። ንመላእ ህዝቢ እስልምና ከኣ ርሑስ ዒድ ኣልፈጥር እናበልኩ፣ ካልእ ግዜ ካልእ መደብ ሒዘ ክሳብ ዝመጸኩም ሰላም ቅነ። ዝኸበርኩም ተዓዘብቲ መደብ መኣዛ ፍረ ጻዕሪ፣ ብመጀመርታ ኣብ ዓለም እትርከቡ ብምሉእኹም ኣመንቲ ምስልምና እንኳዕ ናብ ዒድ ኣልፈጥር ኣብቅዓኩም ክብል እፈቱ። ከምኡ እውን እንኳዕ ጾመ ልጓም ፈትሓልኩም። ቀጺለ ኣብዚ ናይ ኣደላልዋ መግቢ ኣብ ዒድ ኣብ በዓላት ብፍላይ ድማ ኣብ ዒድ ንዝግበር ናይ ጥዕናዊ ረብሓታት ከም እንቕይሮ ወይ እውን ኣብ ኣሰራርሓ እንታይ ዓይነት ለውጥታት ከም ንገብር ገለ ክብል ክፍትን እየ ማለት እዩ። ብፍላይ ኣብ በዓላት ዝበዝሐ ግዜ ወይ ድማ ከም ልምዲ ኣብ ዘይቲ ዝተጠብሰ ከምኡ እውን ብሽኮር ኣዝዩ ልዑል ሽኮር መጠን ሽኮር ዘለዎ ምግብታት ኢና ነዳሉ። እዚ ድማኒ ክውገድ ወይ እውን ብውሕድ ዓቐን ክንጥቀመሉ ከም ዘለና ክሕብር ፈቱ። ንኣብነት ምቁር ሕብስቲ ክነዳሉ ከለና ብተለምዶ ወይ እውን ከም ልሙድ ከም ንጥቀመሉ ብፊኖ ኢና ንጥቀም። ነዚ ኣወጊድና ግን ብግሉቲን ፍሪ ወይ ድማኒ ብፅሕጊ ዝሃፍተሙ እካል እሞ ከዓኒ ኣብ ዓድና ዝፈርዩ ጌርና ክነዳልዎ ከም ንኽእል ዝተፈላለዩ ኣሕምልትን ፍረታትን ጌርና ኣህፍቲምና እቲ እንደልዮ ዘለና ዝተመጣጠነ መግቢ ክንረኽቦ ከም ንኽእል ወይ እውን ክነዳልዎ ከም ንኽእል ክሕብር እፈቱ። ንኣብነት ሕብስቲ ክነዳሉ ከለና ብዱባ ዝተመስርሐ ሕብስቲ፣ ብእንጣጢዕ ዝተመስርሐ ሕብስቲ፣ ብድንሽ ዝተመስርሐ ሕብስቲ ጌርና እንድሕር ኣዳሊናዮ እቲ ሕብስትና ኣዝዩ ሃፍታም እሞ ከዓ ኣብ ጥቓና ዘለዉ ብዝተፈላለዩ ኣሕምልትን ፍረታትን ጌርና ሃፍታም ዝኾነ ምቁር ሕብስቲ ክነዳሉ የኽእለና ማለት እዩ። ኣብ ብሽኮት እውን እንተመፂና ልክዕ ከምቲ ምቁር ሕብስቲ ክነዳልዎ ከለና ብሽኮት እውን ብእንጣጢዕ፣ ብዱባ፣ ብድንሽ፣ ብዝተፈላለዩ እሞ ከዓ ኣብ ዓድና ዝፈርዩ ኣሕምልትን ፍረታትን ጌርና ክነዳልዎ ከም እንኽእል ኣብ በዓላትና እውን ዝውቱር ዓይነት ምግብታት እንድሕር ጌርናዮም ብልክዕ እቲ ንደልዮ ዘለና መጠን ጥዕና ክንረክብ ንኽእል ማለት እዩ። ካልእ ብልምዲ ብዙሕ መግቢ ኢና ንህልኽ ወይ ከዓ ኣብ ሓደ ዓይነት ጉጅለ መግቢ ኢና ንምገብ ኣብ በዓላት ማለት እዩ። ንኣብነት ከም ስጋ፣ ስጋ ብብዝሒ ኢና ነዳልዎ ማለት እዩ። እዚ ከዓ ነዚ ኣወጊድና ከዓኒ ኣብ ቀጠልያ ዝተመርኮሰ ኣዳላልዋ ምግብታት፣ ኣብ ቀጠልያ ኣሕምልቲ ዝተመርኮሰ ኣዳላልዋ ምግብታት እንተዘውተርና ዝበለፀ ክኸውን፣ ነቲ ናትና እንብሎ ዘለና ዝተመጣጠነ መግቢ ወይ ድማ ባላንስ ዳይት ንብሎ ዘለና እታ ቢያትና ኣዝያ ሕብራዊትን መኣዛዊ ትሕዝቶኣ ዝለዓለን ጌርና በቲ ጥዕና ንኸስብ በቲ እውን ዝተፈላለዩ ዓይነት መግቢ ክንምገብ ክንክእል ከም ዘለና ኣብ በዓላት ክላቦ ይፈቱ ማለት እዩ። ደጊመ ርሑስ በዓል ዒድ ኣልፈጥር ክብል ፈቱ።